ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ብሓይልታት ትግራይ ዝተረከበ ቃፍላይ ከበድቲ ኣፅዋርን ተሽከርከርትን ይንቀሳቐስ ምህላው ዝወፀ ሓበሬታ፣ ቤተ ክርስቲያን ኦርቶዶክስ ኢትዮጵያ ብመንግስቲ ንዝተዋህበ መግለፂ ምቅዋማ፣ ሃገራዊት ጋንታ ኤርትራ ኣብ ጋና ኣብ ዝካየድ ሻምፒዮን ኣፍሪቃ ንምስታፍ ናብታ ሃገር ምእታዋ፣ ኤርትራን ኢትዮጵያን ብደረጃ ዓለም ኣብ ብልሽውና ሒዘንኦ ዘለዋ ደረጃ ዝጠቐሰ ጸብጻብ ወፂኡ ምህላው፣ ማሊ ንላዕለዋይ በዓል ስልጣን ውድብ ሕቡራት ሃገራት ካብ ሃገራ ምብራራን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነቲ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሃገራዊት ጋንታ ቅድም ብሽክለታ ኤርትራ ኣብቲ ካብ 8 ክሳብ 13 ለካቲት ኣብ ርእሲ ከተማ ሃገረ ጋና ኣክራ ዝካየድ መበል 19 ውድድር ሻምፒዮን ቅድም ብሽክለታ ኣፍሪቃ ንምስታፍ ናብታ ሃገር ከም ዝኣተወት ተሓቢሩ። እታ ሃገራዊት ጋንታ ኣብ ውድድር ሲኒየርን ትሕቲ 23 ዓመትን ደቂ ተባዕትዮ መሪጻቶም ዘላ ሸሞንተ ተቐዳደምቲ ድማ ሄኖክ ሙሉብርሃን፣ ናትናኤል ብርሃነ፣ ሜሮን ተሸመ፣ ኣኽሊሉ ኣረፋይነ፣ ዩኤል ሃብተኣብ፣ ኤፍሬም ገብረ ህይወት፣ ናሆም ዘርኣይን ሚልክያስ ቅዱስን እዮም። እቶም ሽዱሽተ ኣብ ወጻኢ ሃገራት ምስ ዝርከባ ክለባት ዝቀዳደሙ ኮይኖም፣ ሜሮን ተሸመን ዩኤል ሃብተኣብን ጥራዮም ካብ ኤርትራ ተጸንቢሮም። ኤርትራ ኣብዚ ውድድር ንመጀመርታ እዋን ኣብ 2005 ዝተሳተፈት ኮይና፣ ብድሕሪኡ ድማ ብጀካ ኣብ 2006፣ 2009፣ 2021 ኣብ ኩሉ ከይበኾረት ክትካፈል እንከላ፣ ን10 ተኸታታሊ ዓመታት ድማ ሻምፒዮን ውድድር ክሮኖሜተር ኣፍሪቃ ንምዃን በቒዓ እያ። ምስዚ ሕሉፍ ታሪኻ ብምዝማድ ድማ፣ እታ ሃገራዊት ጋንታ ኣብዚ ኣብ ኣክራ ርእሰ ከተማ ጋና ዝካየድ መበል 19 ውድድር ሻምፒዮን ቅድም ብሽክለታ ኣፍሪቃ ሓንቲ ካብ ተዓወትቲ ሃገራውያን ጋንታታት ኮይና ክትወጽእ ልዑል ግምት ተዋሂብዋ ኣሎ። ሰራዊት ፈደራል ኢትዮጵያ ነቲ ካብ ሓይልታት ትግራይ ዝተረከቦ ከበድቲ ኣፅዋራት ካብቲ ዝተኣከበሉ ቦታ ከንቀሳቕሶ ከም ዝጀመረ ተገሊጹ። ታንክታት፣ ከበድቲ ኣፅዋራት፣ ተተኮስትን ዝተፈላለያ ዓበይቲ ተሽከርከርትን ዝሓዘ ቃፍላይ ካብቲ ካብ ከተማ መቐለ 36 ኪሎ ሜትር ርሒቑ ዝርከብ ወተሃደራዊ መዓስከር ኣጉላዕ ተወሲዱ ኣሎ። እቲ ወተሃደራዊ ኣፅዋራት ብመሰረት ኣብ መንጎ መንግስቲ ኢትዮጵያን ትግራይን ዝተበጽሐ ስምምዕ ሰላም ዝተረከበ እዩ። ተቖጻጸርቲ ሕብረት ኣፍሪቃ እቲ ንብረት ኣብ ዝተንቀሳቐሰሉ እዋን ኣብቲ ቦታ ተረኺቦም ከም ዝነበሩ ማዕከናት ዜና መንግስቲ ሓቢረን ኣለዋ። እንተኾነ ግን እቲ ኣፅዋር ናበይ ቦታ ከም ዝተወስደ እቲ ሓበሬታ ኣይጠቅስን። ብዝተበጽሐ ስምምዕ መሰረት እቲ ወተሃደራዊ ንብረት ተረኪብና ብምልዓል ናብ ዝተዳለወሉ ቦታ ጉዕዞ ጀሚርና ኣለና ክብል ሓደ ኮሎኔል ነጋ መንገሻ ዝተባህለ ሓላፊ ሎጂስቲክስ ሰራዊት ፈደራል ኢትዮጵያ ንማዕከን ዜና ኢቢሲ ተዛሪቡ። ኣብ መወዳእታ ዝሓለፈ ሰሙን ላዕለዎት ወተሃደራውያን ፖለቲካውያን መራሕቲ ህወሓት ኲናት ድሕሪ ምውልዑ ንመጀመርታ እዋን ብወግዒ ምስ ቀዳማይ ሚኒስተር ኣብይ ኣሕመድ ገጽ ንገጽ ምርኻቦም ይዝከር። ኣብቲ ርክብ ኣዛዚ ሰራዊት ፈደራል ኢትዮጵያ ፊልድ ማርሻል ብርሃኑ ጁላ፣ ኣዛዚ ሓይልታት ትግራይ ሌተናንት ጀነራል ታደሰ ወረደን ተራኺቦም ነይሮም እዮም። እቲ ኣብ ዝሓለፈ ዓርቢ ዝተኻየደ ርክብ ንመስርሕ ኣፈጻጽማ ትግባረ ናይቶም ስምምዓት ንምግምጋም ዝዓለመ ዝነበረ ኮይኑ፣ ዘይተዛዘሙ ጉዳያት ከም ዘለዉ እቶም ላዕለዎት መራሕቲ ገሊጾም ነይሮም እዮም። ብወገን ትግራይ ጌታቸው ረዳ፣ ሌተናንት ጀነራል ጻድቃን ገብረትንሳኤ፣ ኣምባሳደር ወንድሙ ኣሳምነው ዝርከብዎም ላዕለዎት መራሕቲ እውን ኣብቲ ናይ ዓርቢ ኣኼባ ተሳቲፎም ነይሮም። ድሕሪ እቲ ናይ ዓርቢ ኣኼባ ጌታቸው ረዳ ሎሚ ኣብ ትግራይ ንጋዜጠኛታት እቲ ክልል ኣብ ዝሃቦ መግለጺ፣ ኣብቲ መድረኽ ብመሰረት ስምምዕ ፕሪቶርያ ዝተተግበሩሉን ገለ ዘይተፈጸሙ ተግባራትን ከም ዝተዘተየሎም ክገልጽ እንከሎ፣ እቲ ስምምዕ ብምሉእነት ብምትግባር ህዝቢ ትግራይ ካብ ዘለዎ ስቓይን መከራን ንምንጋፍ መንግስቲ ትግራይ ብዝለዓለ ሓላፍነት ይሰርሕ ኣሎ ክብል ተዛሪቡ። ጌታቸው ረዳ ወሲኹ፣ ኣብቲ ምስ ቀዳማይ ሚኒስተር ኣብይ ኣሕመድ ዝገበሮ ርክብ ውሕስነትን ሰላምን ብዘረጋግጽ መንገዲ እቲ ዘይተፈጸመ ስርሓት ንምፍጻም ዝዓለመ መድረኽ እዩ ነይሩ ድሕሪ ምባል፣ መሰረታዊ ኣገልግሎት ብዝግባእ ንምኽፋት ዘሎ ከይድን ህጻናት ትግራይ ናብ ትምህርቲ ዝምለሱሉ ከይድን ተረዳዲእና ኣለና። ሰራዊት ኤርትራ ብዝተወደበ መንገዲ ክወጽእ ዝተጀመረ ስራሕ ዋላ እኳ እንተሃለወ፣ ሕጂ እውን ዘይወጽኣሎም ከባቢታት ኣለዉ። ኣገልግሎት ባንኪ ከም ዘይጀመረ እዩ ዝቑጸር። ሕጂ ዝተወሰነ ገንዘብ ክለኣኽ ጀሚሩ ኣሎ። ባጀት ድሕሪ ምጥያስ ግዝያዊ መንግስቲ ቀልጢፉ ከም ዝልቀቕ ተረዳዲእና ኣለና። ቀደሙ እውን ድልየት ህዝብና ንምምላእ ምትዕርራይ ክግበር ድልየት ነይሩና እዩ። ኩሉ ዘሳተፈ ግሉጽነትን ተኣማንነትን ዘለዎ ግዝያዊ መንግስቲ ኣብ ቀረባ ግዜ ዕላዊ ክኸውን እዩ ክብል ተዛሪቡ። ካልእ ምስ ትግራይ ብዝተሓሓዝ ድማ ምስ መንግስቲ ፈደራል ኢትዮጵያ ብዝተበጽሐ ስምምዕ መሰረት ሲቪል ምምሕዳር ዞባታት ትግራይ ናብ ቦታኦም ናይ ምምላስ መስርሕ ከም ዝተጀመረ ተገሊጹ። ብመሰረት እዚ ኣብ ምምሕዳር ዞባ ማእኸል ናይ ዝርከቡ ሲቪል ምምሕዳራትን ኣካላት ጸጥታን ናብ ቦታኦም ምምላስ ጀሚሮም ኣለዉ ተባሂሉ። ኣብ ዞባ ሰሜናዊ ምዕራብ እውን ተመሳሳሊ ምንቅስቓስ ጀሚሩ ከም ዘሎ፣ ኣባላት ሓይልታት ትግራይ ድማ ናብ ከም ሽረን ዓድዋን ዝኣመሰላ ከተማታት ከም ዝኣተዉ እዩ ዝግለጽ ዘሎ። ንብልሽውናን ምጥፍፋእን ሃገራት ዓለም ብምጽናዕ ዓመታዊ ጸብጻብ ዘቕርብ ትራንስፓረንሲ ኢንተርናሽናል ዝበሃል ዘይመንግስታዊ ትካል ንናይ ዓመተ 2022 ኣመልኪቱ ኣብ ዘቕረቦ ዝርዝር ሃገራት ንኤርትራ ምስተን 20 ቀዳሞት ሰሪዕዋ። እቲ ኣህጉራዊ ትካል ንሶማል እታ ቀንዲ ብልሽውና ዝፍጸመላ ሃገር ኢሉ ቀዳመይቲ ክሰርዓ እንከሎ፣ ክሳብ 20 ኣብ ዘሎ ዝርዝር ድማ ደቡብ ሱዳን፣ ኢኳቶርያል ጊኒ፣ ብሩንዲ፣ ኮሞሮስ፣ ጫድ፣ ዴሞክራሲያዊት ሪፓብሊክ ኮንጎ፣ ጊኒ ቢሳው፣ ኮንጎ ብራዛቪል፣ ሱዳን፣ ኤርትራን ዚምባብዌን ካብተን ምስ ቀዳሞት 20 ተሰሪዐን ዘለዋ ሃገራት ኣፍሪቃ ኮይነን ኣለዋ። ኣብ ዓለም ዝወሓደ ብልሽውና ዝፍጸመላ ሃገር ተባሂላ ብብሉጽነታ ኣብ ቅድሚት ዝተሰርዐት ሃገር ድማ ሃገረ ዴንማርክ እያ። እቲ ትካል ንብልሽውና ከም መምዘኒ ካብ ዝጥቀመሉ ሓደ ሓደ ነጥብታት ኣጠቓቕማ ስሩዕ ባጀት፣ ግሉጽነትን ተሓታትነትን ኣብ ኣታዊታት ሃገር፣ ኣጠቓቕማ ሃብቲ ሃገር፣ ከምኡ ድማ ብደረጃ ሰበ ስልጣንን ትካላት መንግስትን ዝፍጸም ዝርገት ሃብቲ ሃገርን ጉቦን ምሃብን ምቕባልን እዩ። ብሓፈሻ ከኣ ኣብዚ ዝርዝር ኤርትራ ብብልሽውና ምጥፍፋእን መበል 18 ደረጃ ክትሕዝ እንከላ፣ ሱዳን ድማ ብተመሳሳሊ ምስ ኤርትራ መበል 18 ደረጃ ሒዛ ኣላ። ኢትዮጵያ መበል 86፣ ጅቡቲ ድማ መበል 60 ደረጃ ሒዘን ኣለዋ። ኣብ ኢትዮጵያ ህዝብታትን ሽዱሽተ ዞባታትን ሓሙሽተ ፍሉይ ወረዳታት ክልል ደቡብ ብሄር ብሄረሰባትን ናይ ሓባር ክልል ንምምስራት ኣብ ዝካየድ ዘሎ ረፍረንደም ብሚልዮናት ዝቑጸሩ ሰባት ድምጾም ክህቡ ጀሚሮም ከም ዘለዉ ተሓቢሩ። ኣብቲ ረፍረንደም ሓድሽ ክልል ንምፍጣር ወይ ድማ እቲ ዝጸንሐ ክልል ንምቕጻል ውሳነ ክወሃብ እዩ። እዚ ድማ ክልላት ሲዳማን ህዝብታት ደቡብ ምዕራብ ኢትዮጵያን ድሕሪ ምምስራቶም ድሕሪ ሒደት ዓመታት ዝተኻየደ ህዝበ ውሳነ ዝተረፈ ክልል ደቡብ ኣብ ክልተ ክኸፍሎ ይኽእል እዩ ተባሂሉ ኣሎ። ምሃብ ድምጺ ሰላማውን ዝተረጋግአን ከም ዝነበረ ኣመሓዳሪ ዞባ ጋሞ ብርሃኑ ዘውደን የኔነሽ ሽፈራው ዝተባህሉ ወሃብቲ ቃል ሓቢሮም። ሃገራዊ ቦርድ ምርጫ ኢትዮጵያ ንዝተፈላለዩ ነቑጣታት ምርጫ ምክትታሉን ንጉድለት ናውቲ ምርጫ ምስ ኣፈጸምቲ ምርጫ ብምዃን ናይ መእረምታ ስጉምቲ ምውሳዶን ገሊጹ። ነቲ ህዝበ ውሳነ ካብ መንጎ ዝተዓዘቡ ኮሚሽን ሰብኣዊ መሰላት ኢትዮጵያ ሓደ ኮይኑ፣ እቲ ህዝበ ውሳነ ተቐባልነት እንተረኺቡ ደቡብ ኢትዮጵያ ብዝብል ሽም መበል 12 ኣባል ፌደሬሽን ኢትዮጵያ ሓድሽ ክልል ክምስረት እዩ። ቤተ ክርስቲያን ኦርቶዶክስ ኢትዮጵያ ነቲ ኣገልግሎት ርክብ መንግስቲ ብሰንበት ዝሃቦ መግለጺ ኣትሪራ ተቓዊማ። እታ ቤተ ክርስቲያን ኣገልግሎት ርክብ መንግስቲ ዝሃቦ መግለጺ ንክብሪ ታሪኽን ክውንነትን ቤተ ክርስቲያን ዕሽሽ ብምባል ኣብቲ ጉዳይ ሓበሬታ ንዘይብሎም ሰባት የደናግር እዩ ኢላ። መንግስቲ ፈደራል ትማሊ ሰንበት ኣብ ዘውፅኦ መግለጺ፣ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዘሎ ምፍላይ ብዘተን ብኣሰራርሓ ቤተ ክርስቲያንን ክፍታሕ ኣለዎ ከም ዝበለ ይዝከር። ብክፍሊ ርክብ ህዝቢ እታ ቤተ ክርስቲያን ዝተዋሃበ መልሲ፣ ኣብ መንጎ ኣቦታት ቤተ ክርስቲያን ዝተፈጥረ ምፍላይ የለን ድሕሪ ምባል፣ መንግስቲ ዘውፅኦ መግለጺ ነቶም ብቅዱስ ሲኖዶስ ዝተወገዙ ውልቀ ሰባት ከም ሕጋውያን ኣካላት ኣፍልጦ ከም ዝህብ ይገልጽ። ኣብ ክልል ኦሮምያ ቤተ ክርስቲያን ንኹሉ ተሓቅፍ ኣይኮነትን፣ ምእመናን ብቋንቋኦም ስነ ስርዓት እምነት ክፍጽሙ ኣይትፈቅድን እያ ዝበሉ ኣቦታት 26 ጳጳሳት ድሕሪ ምሻሞም ዘይምርድዳእ ከም ዝተፈጥረ ዝዝከር እዩ። ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብዘይ ፍቓድ ተዋሂቡ ንዝበለቶ ሽመት ጳጳሳት ስዒቡ ውሳነ ዘሕለፈት ኮይና፣ ጳጳሳት ጥሕሰት ሃይማኖት፣ ቁንና ምምሕዳርን እታ ቤተ ክርስቲያን ከም ዝፈጸሙ እታ ቤተ ክርስቲያን ትገልጽ። ነዚ ስዒቡ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ኣብ ቀረባ እዋን ሽመት ጳጳሳት ዝሃቡን ዝተቐበሉን መራሕቲ ሃይማኖት ክውገዙን ካብ ቤተ ክርስቲያን ክእለዩን ይወሲኑ። ምስዚ ቅልውላው ተዛሚዱ ኣብ ዝተፈላለዩ ከባቢታት ኣብ ኦርቶዶክሳውያን ኣብያተ ክርስቲያናት ኢትዮጵያ ብዝተፈጥሮ ጸገማት ኣብ ልዕሊ ሰባት ጉድኣት ከም ዝበጽሐ ተሓቢሩ። ቅዱስ ሲኖዶስ ኦርቶዶክሳዊት ቤተ ክርስቲያን ኢትዮጵያ ብቐዳም ኣብ ዘካየዶ ህጹጽ ኣኼባ ዘውፅኦ መግለጺ፣ ኣብ ልዕሊ ኣቦታት እምነትን ሰዓብቲ እምነትን መጥቃዕቲ ይወርድ ከም ዘሎ ኣመልኪቱ ነይሩ እዩ። ነቲ ተፈጢሩ ዘሎ ጸገም ብዝምልከት መንግስቲ ኣብ ዝሃቦ ወግዓዊ መግለጺ፣ ኣካላት ጸጥታ፣ ሰላምን ድሕነትን ህዝብን ሃይማኖታዊ ትካላትን ክሕልዉ ግቡእ ኣለዎም ከም ዝበለ ይዝከር። ካብታ ቤተ ክርስቲያን ዝተዋሃበ መግለጺ ግና፣ መንግስቲ ብሓይልታት ጸጥታ ኣብ ከተማ ሻሸመነ ዝተፈጸመ ኣረሜናዊ ህዝባዊ ቅትለት፣ ህዝባዊ ዓመፅን ከም ዘይጠቐሰን ሓዘኑ ከም ዘይገለጸን ክንርኢ እንከለና፣ ንጹር ተራ መንግስቲ ብቐሊሉ ክንርዳእ ገይርና ይብል። ብተወሳኺ መንግስቲ ብዘይ ኣፈላላይ ምስ ዝሰርሕ ጥራሕ መንግስታዊ ሓላፍነቱ ክፍጽም ከም ዝኽእል እቲ መግለጺ ይሕብር። ሎሚ ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ ዕላዊ ምብጻሕ ዘካይደላ ዘሎ ኣፍሪቃዊት ሃገረ ማሊ ንሓደ ላዕለዋይ በዓል ስልጣን ውድብ ሕቡራት ሃገራት ከም ዘባረረት ተሓቢሩ። ወተሃደራዊ መንግስቲ ማሊ ሓላፊ ዓቃብ ሰላም ውድብ ሕቡራት ሃገራት ጓይላም ናጋፎ ኣንቶዶፋ ኣንዳሊ ካብታ ሃገር ክወፅእ ኣዚዙ። ላዕለዋይ በዓል መዚ ውድብ ሕቡራት ሃገራት ዝኾነ ኣንዳሊ ልኡላውነት ማሊ ጥሒሱ ተባሂሉ በቲ ወተሃደራዊ መንግስቲ ማሊ ዝተነቕፈ ኣኼባ ባይቶ ጸጥታ ውድብ ሕቡራት ሃገራት ድሕሪ ምክያዱ ኣብ ውሽጢ 48 ሰዓታት እዩ ካብታ ሃገር ክወፅእ ተኣዚዙ ዘሎ። ኣሎ። ኣብ ዝሓለፈ ወርሒ ሓደ ጉጅለ ሲቪላዊ ማሕበረሰብ ማሊ ኣብታ ሃገር ብኣባላት ሰራዊት ሩስያን መንግስቲ ማሊን ዝፍጸም ክስታት ግህሰት ሰብኣዊ መሰላት ንባይቶ ጸጥታ ኣቕሪቡ ነይሩ እዩ። እቲ ነታ ምዕራብ ኣፍሪቃዊት ሃገር ዘመሓድር ዘሎ ወተሃደራዊ ጉጅለ ግና ነቲ ላዕለዋይ በዓል ስልጣን ውድብ ሕቡራት ሃገራት ካብ ስርሑ ከም ዘባረሮ ዝገለጸ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ንዑደት ናብታ ሃገር ኣብ ዝኣተወሉ እዋን እዩ። ሚኒስተር ወጻኢ ጉዳያት ሰርጌይ ላቭሮቭ ሎሚ ሰኑይ ናይ ክልተ መዓልታት ናይ ስራሕ ዑደት ንምግባር እዩ ናብ ማሊ ኣትዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።